ሰላም ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 26 ክሳብ ዕለት 4 ዝነበረ ስታስቲካዊ ጸብጻብ እንታይ እዩ ዝመስል ብደረጃ ሃገርን ዞባታትን ሒዘልኩም ቀሪበ ኣለኹ። ኣብ ዝሓለፈ ሰሙን 86 ሓደጋታት ብደረጃ ሃገር ተመዝጊቡ ነይሩ። ብሰንኪ እዚ 86 ሓደጋታት ዝሰዓበ መጠን ሞት ሰለስተ ነይሩ። ዝሰዓበ ከቢድ መጉዳእቲ ትሽዓተ፣ ዝሰዓበ ፎኩስ መጉዳእቲ 28። ኣብ ንብረት ዝወረደ ዕንወት ናብ ናቕፋ ቀሚርና ምስ እንዕዘቦ ድማ 300,550 ዝግመት ተመዝጊቡ ነይሩ ኣብ ዝሓለፈ ሰሙን። ካብቲ ኣጋጢሙ ንብሎ ዘለና ቁጽሪ ሓደጋታት እቲ 54 ሓደጋታት ኣብ ዞባ ማእከል ዝተመዝገበ እዩ ነይሩ። ዝሰዓበ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ክልተ፣ ዝሰዓበ ፎኩስ መጉዳእቲ 10። ኣብ ንብረት ዝወረደ ዕንወት ምስ እንሪኦ ድማ 28,200 ዝግመት ዕንወት ተመዝጊቡ ነይሩ። ናብ ዞባ ደቡብ ምስ እነብል ድማ ሓሙሽተ ሓደጋታት ተመዝጊቡ ነይሩ። ዝሰዓበ መጠን ሞት ሓደ፣ ዝሰዓበ ከቢድ መጉዳእቲ ሸውዓተ፣ ዝሰዓበ ፎኩስ መጉዳእቲ ድማ 10 ኮይኑ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ድማ 80,000 ዝግመት ዕንወት ኣብ ዞባ ደቡብ ጥራይ ክንርኢ ክኢልና ኣለና ኣብ ዝሓለፈ ሰሙን። ናብ ዞባ ዓንሰባ ምስ እነብል ድማ ሸሞንተ ሓደጋታት ተመዝጊቡ ነይሩ። ክልተ ሞት ክንዕዘብ ክኢልና ኣለና። ዝሰዓበ ከቢድ መጉዳእቲ ኣይነበረን። ዝሰዓበ ፎኩስ መጉዳእቲ ድማ ኣርባዕተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ናብ ናቕፋ ቀሚርና ምስ እንዕዘቦ ድማ 30,350 ዝግመት ዕንወት ክንርኢ ክኢልና ኣለና። ኣብ ዞባ ጋሽ ባርካ ዝተመዝገበ ቁጽሪ ሓደጋታት 12 እዩ ነይሩ። ዝሰዓበ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ኣይነበረን። ዝሰዓበ ፎኩስ መጉዳእቲ ድማ ሰለስተ፣ ኣብ ንብረት ዝወረደ ዕንወት ድማ 109,000 ዝግመት ዕንወት ኣብ ዞባ ጋሽ ባርካ ክንዕዘብ ክኢልና ኣለና። ምናልባት እዚ ቁጽሪ እዚ ካብቲ ኣጋጢሙ ዝንብሎ ዘለና 300,000 ክሳራ፣ እቲ 109,000 ኣብ ዞባ ጋሽ ባርካ ኣጋጢሙ እንተ ደኣ ኢልና፣ ኣብ ዝሓለፈ ሰሙን ዝበዝሐ ኣብ ንብረት ዝወረደ ዕንወት ኣብ ዞባ ጋሽ ባርካ ተመዝጊቡ ንብል ኣለና ማለት እዩ። ኣብ ዞባ ሰሜናዊ ቀይሕ ባሕሪ ሸውዓተ ሓደጋታት ተመዝጊቡ ነይሩ። ዝሰዓበ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ኣይነበረን። ዝሰዓበ ፎኩስ መጉዳእቲ ሓደ፣ ኣብ ንብረት ዝወረደ ዕንወት ድማ 53,000 ዝግመት ዕንወት ክንርኢ ክኢልና ኣለና። ኣብ ዞባ ደቡባዊ ቀይሕ ባሕሪ ዝተመዝገበ ሓደጋ ኣይነበረን። ብሰንኪ ሓደጋ ዝሰዓበ መጠን ሞት ይኹን ኣብ ንብረት ዝወረደ ዕንወት ይኹን ከቢድን ፎኩስን መጉዳእቲ ድማ ኣይነበረን። ናብ ጠንቅታት ምስ እንሰግር ድማ ቀዳምነት ዘይምሃብ 14 ሓደጋታት ከኸትለልና ክኢሉ። መስመርካ ዘይምሓዝ 10፣ ሓደገኛ ኣመራርሓ ሽዱሽተ፣ ርሕቐትካ ዘይምሕላው 13፣ ንኣጋር ቀዳምነት ዘይምሃብ ኣርባዕተ፣ ብዘይ ኣገባብ ንድሕሪት ምምላስ 16፣ ጉድለት ጥንቃቐ ሸሞንተ፣ ኣዝዩ ተጸጊዕካ ምሕላፍ ድማ ኣርባዕተ። እንታይ ዓይነት ሓደጋታት ኢና ክንዕዘብ ክኢልና ምስ እንብል ድማ፣ መኪና ንመኪና 41 ሓደጋታት ተመዝጊቡ ኣሎ። መኪና ንኣጋር ኣርባዕተ፣ መኪና ንብሽክለታ ኣርባዕተ፣ መኪና ንግኡዝ ወይ ድማ ንመንደቕ 15፣ ምግምጣል መኪና ድማ ሸውዓተ ክንዕዘብ ክኢልና ኣብ ዝሓለፈ ሰሙን። ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል እናበልና ናይ ሎሚ ጸብጻብና ክንዓጹ ኢና። ናብ ዝቕጽል መደባት ቀስቲ ድሕነት ከስግረኩም እየ። ብወገነይ ብሩኽ መዓልቲ። ዝኸበርኩም ተኸታተልቲ፣ ምስ ትሕዝቶ መደብ ቀስቲ ድሕነት ኢኹም ዘለኹም። ካብዚ ብምቕጻል እውን ኣብ ፖሊስ ትራፊክ ዞባ ማእከል ኢና ንርከብ ዘለና። ከምዚ ብየማነይ ጸጋመይ ትዕዘብዎም ዘለኹም ኣባላት ፖሊስ ትራፊክ በራኺ ኣስመሮም ምስ ሰሎሙን ገብራይ ብሓባር ብምዃን ቀንዲ ጎደናታት ኣስመራ ብምንቅስቓስ ነቲ ብጥሕሰት ሕጊ ዝካየድ ብተሽከርከርቲ ዓረብያ፣ ብሽክለታ ከምኡውን ብመካይን ዝካየድ ጥሕሰት ሕጊ ንምዕዛብ ብመኪና እንዳተንቀሳቐስና ሓደ ሓደ ክንዕዘቦ ኢና። ዝኸበርኩም ተኸታተልቲ፣ እሶም ዝህብዎ ሓበሬታ ኣሎ። ንስኹም ድማ ፍርድኹም እንታይ ይመስል ሓቢርና ንከታተሎ። ስለዚ ካብዚ ቀጺልና ናብ ጎደናታት ኣስመራ ምስ ኣባላት ፖሊስ ትራፊክ ክንንቀሳቐስ ኢና። ቅድሜና ዘሎ ሰማፎሮ ብዙሕ ጉድለታት፣ ብዙሕ ጥሕሰት እዩ ዘለዎ። ምኽንያቱ ተሽከርከርቲ ዝሓልፋሉ፣ እዚ ቀይሕ ተወሊዑ ከሎ ተሽከርከርቲ የለዋን ተባሂሉ ኣጋር ይሓልፉ። እዚ ሕጂ እንድሕር ቀያሕ ተወሊዓ እዚኣ ትሪኣ ኣለኻ፣ እዛ ሴማፎር እዚኣ ተሽከርካርቲ ይሃለዋ ኣይሃለዋ ኣየገድሰካን እዩ። ቀያሕ ተወሊዓ ኣላ ንኹሉ እዩ ደው ትብል። ምኽንያቱ ኣብ መንገደይ መፅየ፣ ኣብ መንገደይ ኣለኹ ኢሉ ንሂሩ ንዝመፅእ ኣይርእየካን እዩ። ነታ ሴማፎር እዩ ዝርኢ። ንኣብነት ሕጂ ኣብ ሽዳ በፂሕና ኣለና። እዚ ዓብዪ ደሴት እዚ ጠቕላላ ተሽከርከርቲ ብሽክሌታ ክሓልፎ ኣይፍቀድን። ንኣብነት በዚ ትሪኦ ኣለኻ፣ በዚ ብሻንሻይ እንደወረደ ገለገለ ሰብ ብሽክሌታ በዚ ቆሪፆም መፁ። እዋ። ነዚ ደሴት እዚ ኣብዚ ውሽጢ ክሊ ደሴት እዚ ብሽክሌታ ኣይእቶን እዩ፣ ከም ዘይእቶ ፈልጡ እዮም። ግን በዚ ቆሪፆም፣ በዚ ንሪኦ ዘለና በዚ ኣንፃር ፅርግያ ይኣትዉ። እዚ ሕጂ ንባዕሉ ጉድለት እዩ። ንኣብነት እዚ ትሪኦ ኣለኻ፣ እዚ በዓል ብሽክሌታ ዝሰግር ዘሎ መሳገሪ ኣጋር ኣሎ። እዋ። በቲ መሳገሪ ኣጋር እውን ይሓልፉን እዮም። ብማርሻበዲ ክድይቡ ይግብኦም። ንኣብነት እዚኦም ንሪኦም ዘለና ሪኢኻዮም ኣብ ማእኸል ፅርግያ ይኸዱ ኣለዉ። ማርሻበዲ ደይቦም ደፊኦሞም ክኸዱ እዩ ዝግባእ ነይሩ። እዚ ሕጂ ተጠንቀቕ እዩ ዝብል ኩሉ ዘሎ። ናብ ኩሉ ብኩሉ ኣንፈት ተጠንቀቕ። ምኽንያቱ ስቶፕ ጌርካ ናብ ኩሉ ኣንፈት ርኢኻ ክትሓልፍ ከም ዘለካ እዩ። ኩላ ብጫ እያ፣ ካልእ የብላን እዚኣ ሴማፎር እዚኣ። ተጠንቀቕ። ሕጂ ቀዳምነት ሂብካ ሕለፍ። ኩሎም እዚኦም ትሪኦም ዘለኻ ናብዚ ክትጥወ፣ ናብዚ ክትጥወ፣ ንኩሉ ናብ ኩሉ ኣንፈት ተጠንቀቕ ይብል። ሕጂ ኣብዚ ዝኣትዋ ተሽከርካሪ ቀዳምነት ንመን እዩ? ንኩሉ። ምኽንያቱ ቀዲማ ንዝኣተወት ተሽከርካሪት ቀዳምነት ኣለዋ። ሕጂ ብመጠን ናይቲ ቀዳምነት ዘይምሃብ ጉድለት፣ ብመጠን እቲ ብዝሒ ጉድለት ብዝሒ ሓደጋ ከኣ ኣሎ ማለት እዩ። ኣብዛ ዘለና ንሕናስ ተኸዊላ ሓሊፋ። ብድሕሪና ትመጽእ ተሽከርካሪት ኣይትርእያን እያ። በዚ ዘሎ ሕጂ እንታይ እዩ ትርኢ? ነዚ መስቀላዊ ጉዳይ እዩ ዝብል። መኪና ኣላ ዶ ወይ ኣብ ዜብራ ሰብ ኣሎ ዶ እዩ ዝብል። ኣብ ቅድሜና ግን ቆሪጻትና ሓሊፋ። ብድሕሪና ዝመጽት መኪና ተኸዊላ ተቐዲማ ክብለካ ዝጸናሕኩ ማለት እዩ። እዚ ንኣብነት እኒሀለካ ሕጂ ዜሮማኖ ገረ ከይድ ኣለ፣ እዚ በዓል ብሽክለታ ኣብዚ ቅድሜና ዘሎ። እዚ ንባዕሉ ሳዕቤን ብኢድካ ሒዝካ ከማን ዘይተኻለስ ዜሮማኖ ጌርካ ክትከይድ። ካብ ዘለናዮ ቦታ ከባቢ ሞኖፖሊ እዩ። ኣብዚ ከዓ ተቐዳደምቲ ብሽክለታ ናይ ኮርሶ ኣብዚኣ ቮላታ ገብሩ። ኣብዛ ዘለናዮ ቦታ። እዚ ንባዕሉ ጌጋ እዩ። እወ፣ ኣይግባእን እዩ እኮ ክገብሩ እዚ። ምኽንያቱ ምስቲ ጽበት ጽርግያ፣ ምስቲ ብዝሒ ተሽከርከርቲ፣ ኣብዚ ብዕጹው እንድሕር ኮይኑ፣ ዕጹው እንድሕር ኮይኑ ክትገብር ግዴታ እዩ። ቮላታ ኣብቲ ጸወታ እንድሕር ኣለኻ። ኣብዚ ግን ዝኽልክለሎም የለን ወይ ቮላታ ከም ዝገብሩ እውን ብዝመጽእ ኣንጎሎታት መጺኡ እውን ዝኾነ ሳዕቤን ናብ ርእሲኦም ከውርደሎም ይኽእል እዩ። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ናብ ጎደናታት ኣስመራ ብምንቅስቓስ ነቲ ዕለታዊ ንጥፈታት ዝካየድ ሕጊ ዘይምኽባር ብወገን ተሽከርከርቲ ዓረብያ፣ ማኪና፣ ሰብ ብሽክለታ ዝፍጸም ጉድለታት ሓደ ብሓደ ኢና ኣብ ምስናድ ንርከብ ዘለና። ሕጂ እውን ክንቅጽል ኢና። ዓረብያ ሰለስተ እግረን ኣንጻር ክኸዳ ንርኢ። ብሽክለታ እውን ኣብዚ ቅድሜና ከም ንሪኦ ዘለና፣ ከም ንዕዘቦ ዘለና፣ ኣብዚ ቅድሜና ብሽክለታ ንጎደና ሓርነት ክኣቱ ኣይግብኦን እዩ። ንብረት ጽዒኑ ግን ኣብዚ ቅድሜና ንሪኦ ኣለና። እዚ ሕጂ እቲ ጠንቂ ሓደጋ እዩ። ምኽንያቱ ንዕኦም እዩ፣ ንህይወቶም እዩ። እቲ ንብረት ጽዒንዎ ዘሎ እውን ከቢድ ንብረት እዩ። ክቋጸሮ እውን ኣይክእልን እዩ። እሱ ኢኻ እቲ ቀንዲ ጠንቂ። ሃንደበት ፍሬኖ ይሕዙ፣ እቲ ክብደት እውን ክቋጸርዎ ስለ ዘይክእሉ ናብ መኪና ክኣትዉ ወይ ናብ ሰብ ክሃርሙ እቲ ጠንቂ ዝኸውን እሱ እዩ። ንኣብነት ከምዚ ንሪኦ ዘለና ኣብ ቅድሜና ዘሎ። ንኣብነት ትርእዮ እዚ ሰለስተ እግራ ማይ ጽዒና ትኸይድ ዘላ እዚ ኣብ ጎደና ሓርነት ኖ፣ ንብረት ጽዒናስ ክትኣቱ እውን ኣይግባእን እዩ፣ ዋላ ብጥርሓ እውን ክትኣቱ ይግባእን። እዚ ግን ንኣብነት እዚ ሕጂ ንነብሱ ከድሕን ኣይክእልን ወይ ንኻልእ ሰባት እውን ሳዕቤን ከውርድ ይኽእል ማለት እዩ። ኩሉ ኣንጎሎታትና ትራፊክ ኣለዎ። ትራፊክ ማለት ከዓ ታቤላታት እኒሀለ። ታቤላ እንድሕር ኣሎ፣ ነቲ ታቤላ ኢና ኣብ ኩሉ ነፍሲ ወከፍ ነቑጣ ወይ ኣብ ነፍሲ ወከፍ ታሽሙ ትራፊክ ኣይኮነን ዘሎ። ንሕና ቴሌፎን ሒዙ ንኣብነት ሕጂ ርእየት እየ። ትርኢ ኣለኻ እዚ? ቴሌፎን ሒዙ በዓል ብሽክለታ ኣይፍቀድን እዩ እዚ ጎደና እዚ። እንደገና ኣብ ርእሲኡ፣ ኣብ ርእሲ ጉድለት፣ ጉድለት ቴሌፎን ከዓ ኣብ ብሽክለታ ተወጢሑ ከዓ ቴሌፎን ሒዙ ከዓ ሰገር ኣሎ። ሕጂ ኣብ ነፍሲ ወከፍ ስራሕና ናይ ትራፊክ ነፍሲ ወከፍ ኣንጎሎ ወይ ነፍሲ ወከፍ ጎደና ክኸውን ኣይግብኦን እዩ። ንሕና ሕልና እቲ፣ ንሕና እቲ ህዝቢ እዩ ሕልና ገይሩ ታቤላታት እንዳረኣየ ክኸይድ ዝግብኦ። ምኽንያቱ ስለምንታይ? ንድሕነትካ። ንኣብነት እዚ ኣብ ቅድሜና ንሪኦ ዘለና እዚ እቲ ጉድለት። ሕጂ ትራፊክ እንተዝርኢ ነይሩ ወይ ትራፊክ ምወረደ ወይ ትራፊክ ኣሎ ኢሉ ብማዕዶ ተዝርኢ ምወረደ ነይሩ። ርኤ እዚ ጎደና። ሕጂ እዚ እቲ ቀንዲ ጠንቂ ዝኸውን ዘሎ ንሓደጋ ኩሎም እዞም መሳገሪ ኣጋር ክሓልፉ ዝግብኦም እቲ ቀንዲ ሓደጋ እዚ እዩ። ተኣኪቡ ክሓልፍ ዝግብኦ በበይኖም ነቲ ተሽከርካሪት እውን ከምኡ ከምዚ ኣቐዲምና ክንብሎ ዝጸናሕና ማለት እዩ። እዚ እቲ ዜብራ እዚ እዩ። በዚ ዜብራ እዚ ክሓልፉ ዝግብኦም ብድላዮም ፋሕ ኢሉ ይኸይድ። ሕጂ ነዚ ኩሉ ዓቕሚ ሰብ ነዚ እዚ ንኩሉ ትራፊክ ተዋፍረሉ ትኽእል ኣይከኣልን እዩ። እዚ ንኣብነት ንሪኦ ዘለና እዘን ኣውቶቡስ ደው ኢላ ዘለዋ ፌርማታታት፣ ሕጂ እዚ ኩሉ ህዝቢ ኣብዚ ወሪዱ ብመንገዲ ብዜብራ መንገዲ ክሓልፍ ዝግብኦ ብቕድሚኤን ወይ ብድሕሪኤን ተኸዊሉ በብዝመጾ በብዝጥዕሞ እዩ ዝሓልፍ። ዜብራታት ግን ነናቱ መሳገሪ ኣጋር ኣለዎ። በቲ መሳገሪ ኣጋራ ግን ይሓልፍ ኣይንሪኦን ኣለና። ንኣብነት ትሪኦም ኣለኻ፣ እዚኦም ንሪኦም ዘለና ካብ ኣውቶቡስ ወሪዶም ኩሎም ብመንገዲ መሳገሪ ኣጋር ክንዲ ዝሓልፉ ኩሎም ፋሕ ኢሎም ንሪኦም ኣለና። እዚ ሕጂ ብቕድሚኦም ዘላ ወይ ብድሕሪኦም ዘላ መኪና ክሪኦም ኣይትኽእልን። ብድሕሪኦም ዘላ መኪና ንብቕድሚኦም ዝሓልፍ፣ ብቕድሚ ኣውቶቡስ ዝሓልፍ ኣይሪኦን እዩ። ኩለን እዘን ኣብ ቅድሜና ዘለዋ ክሳብ መወዳእታ ዘለዋ ብዛዕባ ትራፊክ ከይመጾም ጥራይ እዮም ዝሓስቡ ዘለዉ እምበር ብዛዕባ ድሕነት ነቲ ህዝብን ብዛዕባ ድሕነት ንዕኦምን ኣይሓስቡን እዮም። ኣብዚ ክንደይ ደቂቕ ፍቀደሎም ደው ክብሉ? ብጀካ ጽዒንካ ወይ ኣራጊፍካ ክትከይድ ደው ምባል ኣይፍቀድን እዩ። እዚ ከምዚ ንሪኦ ዘለና ግን ካብ ንመጽእ ክሳብ ሕጂ ዝተንቀሳቐሰት ታክሲ የለን። ሕጂ ሓደ ትራፊክ እንድሕር ወይ ብቕድሚት ብድሕሪት እንድሕር ሪኦሞ ግን ደው እውን ኣይብሉን እዮም። ሕጂ ብዛዕባ ንትራፊክ ሒዞም ወይ ንኸይቅጽዑ እምበር ብዛዕባ ንዕኦም ድሕነት ወይ ነቲ ዘሎ ህዝቢ ድሕነት ኣይሓሰብሉን ማለት እዩ። ከም ንሪአን ዘለና፣ ትሪአን ኣለኻ እዘን ዓረብያ፣ ገሊአን ኣብ ማርሻ በዲ፣ ገሊአን ኣንፈተን ናብ ዘይመስመረን። እዚ እቲ ጠንቂ፣ ትሕቲ ዕድመ ቆልዑ ይሕዝወን። ናበይ ገፀን ትሪኣ ኣለኻ ኢኸ? ኣንፈተን ናበይ ኣሎ? ዋላ ዝፈልጥዎ ነገር እውን የለን። ምክንያቱ እቲ ንዓኣ ድመርሕ ሰብ እውን ብሱል ኣይኮነን ወይ እኹል ኣይኮነን። ምክንያቱ እንድሕር ከምኡ ኮይኑ ሲ ናበይ ናይ እቲ ጉዕዞኻ ፍሉጥ ነገር እዩ። ንኣብነት እዚ ሕጂ ኣብ ህይወት ትሪኦ ኣለኻ፣ ኣብዚ ነዊሕ ከይከድና ኣብዚ ሳልስቲ ዘጋጥመና ነይሩ። ሓንቲ መኪና ድሃረማ ነፊፁ። ልክዕ ከምዚ እቲ ሳዕቤን ትሪኦ ኣለኻ ኣብ ህይወት ዘሎ። እዚ እቲ ሽግር እቲ ንተሽከርከርቲ ኣሸጋሪ ንተሽከርከርቲ ኮይኑ። ኣሸጋሪ ኮይኑ ዘሎ። ካብዚ ሳልስቲ ኣብዚ ለንቅነ ዘጋጠመ ነይሩ ዓረብያ ምስ ብሽክለታ ከቢድ ተኣሽሙ። ሕጂ እቲ ተኣሽሙ ከሎ መይቱ ማለት እዩ። ቆልዓ እውን ኣብ ከቢድ ኣሎ፣ ኣብ ሕክምና ኣሎ ማለት እዩ። ሕጂ እዚ እቲ ሳዕቤን ማለት ቀንዲ እዩ። ሰለስተ ሰብ ኣብ ሓንቲ ብሽክለታ ተጓራቢቶም ተሓናጊሮም። እዚ ሕጂ እቲ ቀንዲ ጠንቂ ድሕነት ዝበሃል ዝኾነ ነገር እንድሕር ኣጋጢምዎም ሲ ካብ ምንታይ ከድሕኑ ይኽእሉ እዚኦም? ንሪኦም ኣለና። ኣብ እግሪ ተኣሽሙ ሓደ ተሓቂፉ ተሓናጊሮም እዮም ዝኸዱ ዘለዉ። እቲ ጠንቂ ሓደጋ እዚ ሕጂ እዚ ንሪኦ ዘለና እዚ እንታይ እዩ? ዋላ ዝኾነ ነገር ኣጋጢሞም ከ ክድሕኑ ይኽእሉ ዶ እዞም ሰባት እዚኦም እዞም ንሪኦም ዘለና? እዚ ዘለናዮ ከባቢ ሕጂ ከባቢ ማይ ኣባሻውል ኣብቲ ቀንዲ ጎደና ኢና ዘለና። ብዝሒ ተሽከርከርቲ ብዝሒ ሓደጋ እውን ደጋጥመሉ ምኽንያቱ ምስ ብዙሕ ተሽከርካሪት እንድሕር ኣሎ ብዙሕ ሓደጋ ኣሎ። ምኽንያቱ ከምዚ ንሪኦ ዘለና ተጨቃጭቅካ ምኻድ እንድሕር ኣሎ ግድን ከዓ ሓደጋታት ከዓ ኣሎ ማለት እዩ። እዘን ዓረብያ ንሪአን ዘለና እዚአን ኩልኩል እዩ እዚ ንባዕሉ ጠቕላላ ኤክስ ኩልኩል። ደው ምባል ኣይፍቀድን እዩ። ኤክስ እዩ እውን ንግዚኡ እውን ደው ምባል ንግዚኡ እውን ደው ክብል ኣይክእልን እዩ። ምኽንያቱ ኣብዚ ጎደና እዚ እቲ ታፔላ እዚ ጠቕላላ ንዝኾነ ተሽከርካሪ ደው ምባል ኣይፍቀድን እዩ ይብለና ኣሎ። ግን ኣብኡ እኒሆ ዋላ ከምዚ ንሪኦ ዘለና ማለት እዩ። እዚ ሕጂ እቲ ጥሕሰት ሕጊ ዝበሃል እዚ እዩ። ዋላ እዞም ብፀጋም ጠጠው ኢሎም ዘለዉ ርአየኒ። ረዳይ። እዚኦም ዝዕለዉ። እዚኦም ኣብ ቅድሜና ንሪኦም ዘለና ከባቢ ሪኦም ኣለኻ ዓረብያ ብሽክለታ። በዚኣ ሕጂ ኣይፍቀድን እዩ ዝኹል ብሽክለታ ዝኾነ ተሽከርካሪት በዚኣ ኣይድየብን። ከም ንሪኦ ዘለና ግን ኩሎም ተሽከርካሪት ይድይቡ። ምውራድ እምበር ምድያብ ኣይፍቀድን እዩ። ከምዚ ንሪኦ ዘለና ኣብ ቅድሜና ከዓ ኣብዚ ጎደና ናቕፋ ኣለና። እዚ ጎደና ናቕፋ እዚ ንሪኦ ዘለና ብሽክለታ ኣይፍቀድን ጠቕላላ። እዚ ንሪኦ ዘለና ትሪኦ ኣለኻ። እቲ ብሽክለታ ጥራይ ከምዚ ዘይፍቀድ ሲ እንደገና ከዓ ብየማኑ ብፀጋሙ ክልተ ጉድለት ኣብ ሓንቲ ተኣሽሙስ ክልተ ጉድለት። እዚ ዘለናዮ ከባቢ ከባቢ ሲቲ ፓርክ እዩ። ሕጂ እዚኣ ንሪኣ ዘለና ቅድሜና ዘላ ደሴት ቀዳምነት ዝበሃል ኣይህብዋን። ሕጂ ከምዚ ንሪኦ ዘለና ትሪኦ ኣለኻ። ቀዳምነት ዝበሃል ኣይህቡን እዮም። ብፍላይ ኣብዛ ደሴት እዚኣ ማለት እዩ። ሕጂ ብሲኒማሮ ዝመጻ ቀዳምነት ክህባ ዝግበአን ኣብ ደሴት ኣትየን ከለዋ ቆሪጸን ሓልፋ ኣለዋ። ቀዳምነት ክትህብ ዝግባኣ፣ ምኽንያቱ ብዝመጸት ትምጻእ ተሽከርካሪት ኣብዚ እንድሕር ኣብ ደሴት ኣትያ ቀዳምነት ኣለዋ። ኢልሃም እዚ ትርኢ ኣለኻ። እዚ ሕጂ ብናህሪ እዩ ዘሎ። እሱ እቲ በዓል መኪና ስለ ዝሓለወ እምበር እሱ ቀዳምነት፣ ምኽንያቱ ናተይ ኢሉ ተዝኣቱ ነይሩ ሓደጋ ምተፈጸመ። ከባቢ ሲኔማ ሮማ ኣለና። ሕጂ እዚ ጠቕላላ ዝኾነት መኪና ደው ምባል ኣይፍቀድን እዩ ብዘለናዮ ማለት እዩ። ካብዚ ነጀ ግን ይፍቀድ እዩ። ሕጂ እዚኦም ንሪኦም ዘለና ትሪኦም ኣጋር ብዜብራ ይሓልፉ ኣለዉ። ሕጂ ዝኾነ ሰብ ኣብ ዜብራ እንድሕር ኣሎ ቀዳምነት ናቶም ስለ ዝኾነ ትሕልዎም ኢኻ። እዚ ፋሕ ኢሉ ዝመጽእ ዋላ ነቲ ኣሸጋሪ ኮይኑ ዘሎ ነቲ ኣሽከርካሪ እዚ ፋሕ ኢሉ ዝመጽእ ዘሎ እዩ። ከም ንሪኦ ዘለና ትሪኦም ኣለኻ ብሽክለታ ኣብ ጎደና ሰማእታት ኢና ዘለና ኣብ ናቕፋ ሃውስ ትሪኦም ኣለኻ። ንሪኦ ዘለና እዚ ሕጂ ርአ እዚ ተጠንቀ ሓደጋ ዋላ እቶም ኣሽከርከርቲ እዚ ክሕልፍዎም ከማን እውን ኣይሓሰቡን። ምኽንያቱ ኣብ ዘይ መንገዶም ስለ ዘለዉ ኣይረኣይዎምን። እንደገና ከዓ ክሕልፍዎም እውን ኣይፈቱን። ምኽንያቱ ኣብ ዘይ መስመሮም እዮም ወይ ኣብ ዘይ ጎደናኦም እዮም ዘለዉ። ንብሽክለታ ምሽክርካር ኣብዚ ኣይፍቀድን እዩ። ንሪኦ ዘለና ኣብ ቅድሜና ትሪኦ ኣለኻ እዚ። እዚ ዘለና ጎደና ጎደና ዋርሳይ እዩ። ኣብዚ ጎደና ዋርሳይ ብዝመፅኻዮ ምጥዋይ ክልኩል እዩ፣ ኣይፍቀድን እዩ። ከምዚ ክንሪኦ ዝፀናሕና ግን ኣብ ቅድሜና ክጥወ ፀኒሑ። ሕጂ ጠቕላላ መኪና ብዝመፀቶ ኣንፈት ክትቅይር ኣይፍቀድን እዩ፣ ወይ ክትቆርፅ ኣለካ፣ ናብ ክትወፅእ ኣለካ። እዚ ዘለናዮ ከባቢ ከባቢ ጎዳይፍ መንገዲ ዓዲ ጓዕዳድ ሰላዕ ዳዕሮ ከባቢ መንገዲ ሕምብርቲ መንደፈራ ማለት እዩ፣ ሓፈሻዊ ማለት እዩ። እዚ ንሪኦ ዘለና ከባቢ እዚ እቲ ጎደና ፀቢብ እዩ። እንደገና ብብዝሒ ተሽከርከርቲ ብፍላይ ብሽክለታ ኣብዚ ከባቢ ብብዝሒ ብሽክለታ ኣለዋ። ቀፃሊ ከዓ ሓደጋታት ከዓ ይፍፀም። ብውሕድ ኣዝዩ ዳርጋ ሓደጋ ከይተፈፀመሉ ድውዕል ኣይኮነን እዚ ጎደና እዚ። ምክንያቱ ከምዚ ንሪኦ ትሪኦ ኣለኻ እዚ ኩሉ ኣሽከርካሪ ብሽክለታ ክኣቱን ክወፅን ፃዕቂ ዋላ ንተሽከርካሪት እውን ክሕልፉ ይክእሉን እዮም። ምክንያቱ ተደሪቦም እዮም ዝኸዱ። ኣርባዕተ ሓሙሽተ ኮይኖም ተደሪቦም እዮም ዝኸዱ። ምክንያቱ ዝኾነ ነገር ጌርካ እውን ክሰምዑኻ ኣይክእሉን እዮም፣ ወይ እቲ ሳዕቤን ኣብ ርእሲኦም ዝወርድካ ተኣኪቦም እዮም ዝኸዱ ዘለዉ እዞም ሰባት እዚኦም። እዞም ተቐራረብቲ ብሽክለታ ንሪኦም ዘለና ንኣብነት ትሪኦም ኣለኻ ተደሪቦም ይኸዱ ኣለዉ። ብጎስጓስ ብኻልእ 20 ኩሉ ግዜ ካብ ዓዲ ውዒልና ኣይንፈልጥና፣ ግን ትሪእዎም ኣለኹም። ምክንያቱ ዋላ እቲ ዝነበረ ኩነታት እውን በቲ ዝሓለፈ እውን ክመሃሮ ኣይረኣናዮም። ምክንያቱ ክንደይ ኮርሳተረ፣ ክንደይ ንሃገር፣ ክንደይ ብሉፃት ኮርሳተረ በዚ ሓደጋ እዚ ጠፊኦም እዮም። ካብኡ ተማሂሮም ክሳብ ሕጂ ንሪኦም ኣለና፣ ትሪኦም ኣለኻ፣ ብዓይንና ንሪኦ ዘለና እዩ ማለት እዩ። እዚ እዩ ከዓ እቲ ሓደጋታት ዘስዕብካ። ብብዝሒ ተቐዳድምቲ እዚ ኣቐዲምና ክንዛረቦ ዝፀናሕና ከዓ ትሪኦም ኣለኻ። እዚ እታ ጎደና ሳይነይቲ ኣበይ ኣበይ ዘላ እታ ጎደና ተደሪብካ ዘይኮነ ጥራሕ ዘይኮነስ ኩላ መሊኦም ኣለዉ። ሕጂ ርእዮ ኣብ ሰዓት እዚ ዕፁው ኣይኮነን ወይ ቮላታ ታሽሚ ኣይኮነን ኮርሶ ኣይኮነን ትሬን እዮም ዝገብሩ ትሪኦም ኣለኻ። ናብዚኦም ሕጂ እታ ትሬን ትገብሩ እታ ቮላታ ትገብርዋ ዘለዉ እዚ ሕጂ ኣይፍቀድን እዩ ንባዕሉ። እዚ ኢኻ እቲ ቀንዲ ጠንቂ ሓደጋ ኮይኑ ዘሎ ኣሸጋሪ ኮይኑ ዘሎ ከዓ እዚ እዩ። መዓልታዊ መዓልታዊ። ዘለናዮ ቦታ ሕጂ ኣብዚ ከባቢ ሽዳ ኣለና። ንኣብነት ሕጂ እዞም ንሪኦም ዘለና ብዘይ መንገዶም እዮም። ዜብራ ኣበይ ገዲፎሞ ብደሴት ዳርጋ ተፀጊዖም እዮም ዝኸዱ ዘለዉ። ምክንያቱ በቲ ናይ መካይን ዝሓልፋሉ ብኦም ዝሓልፉ ዘለዉ ትሪኦም ኣለኻ። ዜብራ ኣብዚ ቅድሜና እዩ ዘሎ። እቶም ብሽክለታ ሒዞም ዝሓልፉ ዘለዉ ግን በየን ይሓልፉ ኣለዉ? ሕጂ ርእየ ዝኸይድ ዘሎ ብቅድሚ መኪና ቅድሚያ ይኸዱ ኣለዉ። እሱ ሕጂ ኣደይ ግቡእ ኣካይዳ እዩ። ዋላ ሓደ ሓደ ግዜ እንድሕር ሓደ ትራፊክ ኣይፍለያን እዛ ከባቢ ኣሎ። ብዝተፈላለየ መንገዲ ግን ናብዚ ወይ ንቕድሚት ወይ ንድሕሪት ከብል ይኽእል እዩ። ኣብ ዜብራ ኮይኑ ደው ይብል ኣሎ። ዋላ ኣይተፀግዕትን ከማን ኣብ ማእኸል ፅርግያ ኮይኑ ኣብ ዜብራ ኮይኑ ይፅዕን ኣሎ። እዚ ሕጂ ንብድሕሪኡ ዘለዋ ተሽከርካሪት ሕጂ ኣብ ሓደጋ የእትወን። ሕጂ ካብቲ ሕጊ ደኽብር እቲ ዝበዝሕ ሕጊ ዝጥሕስ ዝበዝሕ ከም ንሪኦ ዘለና ማለት ኣብ ቅድሜና። ኣብ መስመር እዩ ዝፅበ ዘሎ ሰብ እዚ ትሪኦ ኣለኻ። ኣብ ዜብራ ደው ኢሉ ኣሎ። ተሽከርከርቲ ግን ኣብ መንገዱ ኣሎ ኢሎም ቀዳምነት ኣይሃብዎን። እዚ ሕጂ ናይ ተሽከርካሪ ጉድለት እዩ። ትሪኦና ኣለኻ። ሕጂ ንኣብነት ኣብዚ ዘለናዮ ከባቢ እዛ ንሪኣ ዘለና መኪና ከምቲ ኣቐዲምና ክንገልጾ ዝወዓልና ወይ ክንገልጾ ዝነበርና ሓደጋ ዓረብያ ፈረስ ኣብ ቅድሜና እውን ገጢምና። ምኽንያቱ እቲ ፈረስ ክሃድም ከነፍጽ ብዛዕባኡ ክንዘራረብ እውን ተዘራሪብና ኔርና። እሱ ንኣብነት እዚኣ ንሪኣ ዘለና ኣብ ቅድሜና መኪና ብሓደጋ ዓረብያ ፈረስ ዝተገጭወት እያ። እዚ ኩሉ ኣብ ጎደናታት ኣስመራ ክንገልጾ ዝወዓልና፣ ምኽንያቱ እቲ ጠንቂ ሓደጋታት ዝበሃል እዚ ንሪኦ ዘለና እዩ። ምኽንያቱ እቲ ዘጋጥመና ዝነበረ ሓደጋ ቀዳምነት ዘይምሃብ፣ እቲ ውጽኢቱ እዚ እቲ ዕንወት ኣብ ህይወት፣ ኣብ ንብረት እዚ። ምኽንያቱ እንድሕር ቀዳምነት ዘይሃብካ፣ መስተ ሰቲኻ እውን መኪና ትዝውር እንድሕር ኮንካ፣ ቀዳምነት ዘይትህብ እንድሕር ኮንካ፣ እቲ ጠንቂ እዚ ንሪኦ ዘለና ሳዕቤን እዩ። ምኽንያቱ ኣብ ንብረት እንታይ ዓይነት ሳዕቤን ኣውሪዱ ኣሎ፣ ኣብ ህይወት ከ እንታይ ዓይነት ንብረት ሳዕቤን ኣውሪዱ ኣሎ፣ እዚ ንሪኦ ዘለና እዩ። ንኣብነት እዚኣ ሕጂ ብሸለልትነት ወይ ብናህሪ፣ ክቱር ናህሪ፣ መኪና ምስ መኪና እያ ተጋጭያ። ክቱር ናህሪ ስለ ዝነበሮም እዚ ንሪኦ ዘለና ሳዕቤን ኣውሪዳ ማለት እዩ። ብህድኣት ትንቀሳቐስ ተትኸውን ነይራ ግን፣ ጸኒሓ ተትኸውን ግን፣ ክንድዚ ዝኸውን ሓደጋ ኣብ ህይወትን ኣብ ንብረትን ኣይምወረደን ነይሩ።